ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ቀዳም 11 ግንቦት ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ሚኒስትሪ ሕርሻ ኣብ ምጽፋፍ ንድፊ ኣዋጅ መድሃኒት ጸረ ባልዕ ዘትዩ ዓውደ መጽናዕቲ ወዲቡ። ኣቦ ወንበር ሃማመተኤ ኣብ ከተማ ከረን ንመንእሰያት ሰራሕተኛታት ሰሚናር ኣካይዱ። ኣብ ሱዳን ምስግጋር ስልጣን ናብ ሲቪላዊ ምሕደራ ብዝምልከት ዛጊት ኣብ ምርዳእ ኣይተበጽሐን። ኣሜሪካ ምስ ኢራን ናብ ዘዳውብ ከባቢታት ተወሳኺ ወተሃደራዊ ሓይሊ ኣዋፊራ። ኣብ 2018 ብዝተኻየደ ግጭትን መጥቃዕታትን ልዕሊ 41 ሚልዮን ሰባት ከም እተመዛበሉ ተገሊጹ። ኣብ ዝርዝራቱ፣ ሚኒስትሪ ሕርሻ ኣብ 2007 ዝተዳለወ ንድፊ ኣዋጅ መድሃኒት ጸረ ባልዕ ንምጽፋፍ ዝዓለመ ናይ ክልተ መዓልቲ ዓውደ መጽናዕቲ ኣብ ኣስመራ ወዲቡ። ጋዜጠኛ ዳናይት ገብረህይወት ተወሳኺ ጸብጻብ ኣለዋ። ሚኒስተር ሕርሻ ኣብ ምጽፋፍ ንድፊ ኣዋጅ መድሃኒት ጸረ ባልዕ ዝዘተየ ዓውደ መጽናዕቲ ብ9ን 10ን ግንቦት ኣብ ኣስመራ ኣዳራሽ ሃኮሰኤ ኣካይዱ። ኣብ ሚኒስተር ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዘስምዖ ቃል፣ ቅድሚ 12 ዓመታት ዝተዳለወ ንድፊ ዳግማይ ክለሳ ዘድልዮ ኮይኑ ስለ እተረኽበ፣ ዕላማ እቲ ዓውደ መጽናዕቲ ምስ ዝምልከቶም ኣካላት መንግስቲ ብምዃን ኣሪምካን ኣሀብቲምካን ዝእወጀሉ መንገዲ ምፍጣር ከም ዝኾነ ኣረዲኡ። ንድፊ ኣዋጅ እዚ ቅድሚ 12 ዓመት ንበሎ፣ 11 ዓመት ንበሎ እዩ ተዳልዩ ማለት እዩ። ምስ ተዳለወ እውን ገለ ስራሕ ተኻይድሉ እዩ። ነዊሕ እዋን ስለ ዝወሰደ ሲ ናይ ግድን ምኽላስ የድልዮ፣ ገለ የድልዮ ማለት እዩ። ምክንያቱ ብዝተፈላለየ ምክንያታት ዝተግበረ ስለ ዝጸንሐ ማለት እዩ። ንምሕደራን ኣጠቓቕማን ናይ መድሃኒታት ጸረ ባልዕ ከመይ ጌርና ክንጥቀመሎም ንኽእል ብውድብ መልክዕ፣ ብእዉጅ መልክዕ፣ ተሓታትነት ብዘለዎ መልክዕ ክንሰርሕ ስለ ዘለና ጥራይ ማለት እዩ። ሚኒስትሪ ሕርሻ ኣቐዲሙ ኣዋጅ መድሃኒት ጸረ ባልዕ እኳ እንተዘይጸንሖ፣ በብግዚኡ ዝወጽእ ዝነበረ መምርሒታትን ሕጋዊ ምልክታታትን መሰረት ብምግባር ክስራሕ ከም ዝጸንሐ ብምጥቃስ፣ እቲ ንክልተ መዓልታት ዝተኻየደን ሓሳባት ዝፈሰሶን ዓውደ መጽናዕቲ፣ ብቐንዱ ነቲ ኣብ 2007 ዝተነድፈ ኣዋጅ መድሃኒት ጸረ ባልዕ ብምኽላስ፣ ተኣዊጁ ተሓታትነት ብዘለዎ ኣገባብ ክስርሓሉ ከም ዝኾነ ገሊጹ። ሕጂ ብዝተኻእለ መጠን ቴክኒካዊ መዳይ ናይቲ ኣዋጅ ኣጻፊፍና ኣለና። ሕጋዊ መዳዩ ኣጻፊፍና ክነጻፍፎ ንክእል ኣለና። ሕጂ ናይ ሕጊ ክኢላታት ኣለዉ ምሳና፣ ቴክኒካዊ ክኢላታት ነቲ ዓውዲ ዝፈልጡ ኣለዉና ማለት እዩ። ሕጂ እንታይ እዩ እዚ ዓውደ መጽናዕቲ እዚ ሓደ ኢንፑት ሂቡና ኣሎ ማለት እዩ። ነዚ ኣጠዓዒምና ናብ ዝምልከቶ ኣቕሪብና ናይ ትግባረ ተኣዊጁ ሲ ተግባራዊ ኮይኑ ዝሓሸ ምሕደራ ብሕጊ ዝሕተት ማለት እዩ። እቲ ንድፊ ዓለም ለኻዊ ተቐባልነት ክህልዎን ማዕረ ማዕረ ዝኽሰት ምዕባለታትን ንኽስጉም ዝስርሓሉ ኮይኑ፣ ኣገባብ ምእታው መድሃኒት ጸረ ባልዕ ናብ ሃገር፣ ጽልውኡ ኣብ ኣከባቢ፣ ኣገባብ ምምዝጋብ መድሃኒት ጸረ ባልዕ፣ ብዘይሕጋዊ መንገዲ ኣብ ልዕሊ ዝኣቱ ዝውሰድ ሕጋዊ ስጉምትታት፣ መስርሕ ምጉዕዓዝን ኣገባብ ኣወጋግናን፣ ኣገባብ ምውጋድ ዝተመዝገበ ጸረ ባልዕን ካልእን የጠቓልል። ተሳተፍቲ ኣብቲ ዝቐረበ ሰነድ ብጉጅለታት ተወዲቦም ሰፊሕ ዘተን ክትዓትን ኣካይዶም። እዚ ፐስቲሳይድ ኣድቫይዘሪ ቦርድ ኣሲ ኣገዳስነቱ ገሊጽካዮ። ኣብ ባይታ ግን ብመልክዕ ኮሚቴ ይኹን ብቦርድ ይኹን ኣብ ብዙሕ ሕጋጋትሲ ኣይሰርሕን እዩ እሞ፣ ሕጂ ብመን ከቕውም ይኽእል ሚኒስተር ብትብል ምስባራ ተመሪጻ። ሓረስታይ ካብቲ መድሃኒት ኣስማቱ ካብቲ ክኢላ ንላዕሊ እዩ ዝፈልጦ። ሕጂ ነብሲ ወከፍ ሓደ ካብ ደገ ከምጽእ ከሎ እዚኣ ትሕሸካ ኢሎም ባዕላቶም እዮም ዕዳጋ ክታይ ዝገብሩ። ኣብዚ ሕጂ ምስ ክኢላ ዝዋስኡሉ ነገራት የለን። እዚ ሕጂ እቲ ጸገም ዝኸውን ዘሎ። ኣቐዲሞም ብመምርሒታት መስርሕ ምእታውን ምሕደራን መድሃኒት ጸረ ባልዕ ክሰርሑ ምጽንሖም ዝሓበሩ ኤሪና ዝተወከሰቶም ተሳተፍቲ፣ እቲ ንድፊ ኣብ ዝእወጀሉ፣ ነቲ ብዘይሕጋዊ መንገዲ ክኣቱ ዝጸንሐ መድሃኒታት ጸረ ባልዕ ኣብ ምግታእ ዓቢ ተራ ክህልዎ ምዃኑ ጽኑዕ እምነቶም ገሊጾም። መምርሒትን ኣዋጅን በበይኑ እዩ። ሓደ፣ እቲ ሰብ ኣዌር ይኸውን፣ ኣዋጅ ከም ዘሎ ማለት እዩ፣ ይፈልጥ። ንስኻ ከዓኒ መሰረት እዚ ኣዋጅ እዚ ኣብ ትህበሉ ሕጋዊ ስጉምቲ፣ ንስኻ እውን ውሑስ ኢኻ። ስለዚ ተኣማሚንካ ነቲ ቁጽራዊ ስራሓትካ ክትገብር ኣዝዩ ሓጋዚ እዩ ዝብል እምንቶ ኣለና። ኣቐዲሙ ዝኸይድ ነበረ በቲ ሕጋዊ ምልክታ እንድዩ ቁሩብ ጽብብ ዝበለ እዩ። ኣብዚ ናይ ሕጊ ወይ ከዓ ኣዋጅ እንድሕር መጺና ግን ኩሉ ዘማልአ እዩ። ቅድሚ ሕጂ ናይ ሬጅስትሬሽን ወይ ከዓ ምዝገባ ኣብ ግምት ዘእትዎ ኣይነበረን። ብምኽትል ዋና ጸሓፊ ሚስተር ማማዶ ዳያሎ ዝተመርሐ ልኡኽ ኣህጉራዊ ኮንፈደሬሽን ሞያዊ ማሕበራት ማለት ITUC ካብ 7 ክሳብ 9 ግንቦት ኣብ ኣስመራ ናይ ስራሕ ምብጻሕ ፈጺሙ። እዚ ንዳይሬክተር መሰል ሰብኣውን ሞያዊ ማሕበራትን ሚስተር ጀሮየን በርናርትን ሓላፊ ሜድያን ርክባትን ሚስ ጀማ ስዋርትን ዝሓቖፈ ልኡኽ ኣብ ዑደቱ ምስ ፈጻሚት ሽማግለ ሃኮሰ ተራኺቡ ኣብ ክልቲኣዊ ምትሕግጋዝ ዘትዩ። ብኣውርኡ ምስ ሃኮሰ ክተሓገዘሉ ዝኽእሉ ዕድላት ንምዕባይ ከም ዝመጹ ዝሓበሩ እቶም ሰብ መዚ፣ ኣህጉራዊ ኮንፈደሬሽን ሞያዊ ማሕበራት ነቲ ኣብ መንጎ ኤርትራን ኢትዮጵያን ተኸሲቱ ዘሎ ሓድሽ መድረኽ መሰረት ብምግባር ንማሕበራት ሰራሕተኛታት ክልቲኤን ሃገራት ዘርብሕ መደባት ሓንጺጹ ክሰርሕ ከም እተበገሰ ገሊጾም። እዚ ከምዚ ኢሉ እንከሎ፣ እቲ ልኡኽ ብ9 ግንቦት ኣብ ሰዓታት ቅድሚ ቀትሪ ምስ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ርክብ ኣካይዱ። ኣብ ሰዓታት ድሕሪ ቀትሪ ድማ ኣብ ፋብሪካ ዓለባ ዛኤርን ፋብሪካ ኣስመራ ቢራን ዑደት ፈጺሙ። ኣህጉራዊ ኮንፈደሬሽን ሞያዊ ማሕበራት ኣብ መላእ ዓለም 207 ሚልዮን ኣባላት ዘለዎ ኮይኑ፣ ኣብ ዝሓለፈ 10 ዓመታት ብዛዕባ ኤርትራ ክመጾ ንዝጸንሐ ግጉይ መረዳእታ ንኸረጋግጽ ካብ 2015 ክዕዘብን ስጉምቲ ክወስድን ዝጸንሐ ማሕበር ምዃኑ ካብ ሃገራዊ ኮንፈደሬሽን ሰራሕተኛታት ኤርትራ ዝተረኽበ ሓበሬታ ይጠቅስ። ሃኮሰ ካብ 1980ታት ኣትሒዙ ምስ ኣህጉራዊ ኮንፈደሬሽን ሞያዊ ማሕበራት ዝምድና ከም ዝጸንሖ፣ ካብ 1994 ከኣ ወግዓዊ ኣባል ከም ዝኾነ ይፍለጥ። ኣቦ መንበር ሃማመተኤ ኣቶ ሳልሕ ኣሕመዲን ብ9 ግንቦት ኣብ ከተማ ከረን ንመንእሰያት ሰራሕተኛታት ኣብ ተራን ኣበርክቶን ንቑሕን ዝተወደበን መንእሰይ ኣብ ሃገራዊ መደባት ዘተኮረ ሴሚናር ኣካይዱ። መደባት ልምዓትን ህንጸት ሃገርን ብቐንዱ ኣብ ውፉይ ኣበርክቶ መንእሰይ ወለዶን ዓያዩ ሓይልን ከም ዝምርኮስ ዝሓበረ ኣቶ ሳልሕ፣ ሰላምን ርግኣታን ዘውሓሰት ሓያል ሃገር ንምህናጽ ኣብ ዝካየድ ዘሎ ኩለ መዳያዊ ጻዕሪ መንእሰያት መሪሕ ተርኦም ብኣድማዕነት ንምትግባር መሪሕ ተራሕዩ ዘሎ ሰፊሕ ዕድላት ኣካዳሚን ሞያን ብዝግባእ ክጥቀሙሉ ኣተሓሳሲቡ። ተጸሚምካ እንተሰሪሕካ ዝጠፍእ ግዜን ብከንቱ ዝባኽን ዕድላትን ከምዘየለ ዝጠቐሰ ኣቶ ሳልሕ፣ ዝሓለፈ 20 ዓመታት ዝተኸስረ ግዜ ብዙሕ ተመክሮ ተቐሲምዎ ስለ ዘሎ፣ ንዕኡ ከም መንጠሪ ባይታ ተጠቒምካ ራእይ ህዝብን ሃገርን ንምስማር ዓጸፋ ምስራሕ ከም ዝግባእ ኣስሚሩሉ። ምሕያል ውዳበ ኣፍራይነት መንእሰያት ኣብ ምዕባይ ስለ ዝሕግዝ፣ ኣብ ትሕቴና ንዘሎ ወለዶ ጽቡቕ ኣብነት ክንከውን ይግባእ ዝበለ ኣቶ ሳልሕ፣ ኣብዚ ኣቲናዮ ዘለና ናይ ሰላም መድረኽ ብቐንዱ ንመንእሰያት ማእከል ዝገብሩ፣ ኣብ ምምሕያሽ መነባብሮ፣ ምፍጣር ናይ ሽቕለት ዕድላት፣ ምውዳድ ትሕተ ቅርጽን ማሕበራዊ ኣገልግሎታትን፣ ከምኡውን ሕርሻዊ ልምዓት ዘተኮሩ ዓበይቲ መደባት ተበጋጊሶም ምህላዎም ብምግላጽ፣ መጻኢኦም ንምውሓስ ብንቕሓት ክሳተፉ ኣዘኻኺሩ። ኣብቲ ኣኼባ፣ ውዳበ መንእሰያት ሰራሕተኛታት ንምሕያል ዝሕግዙ ሓሳባትን ርእይቶታትን ቀሪቦም። ኣካዳሚያዊ ብቕዓትን ዓቕምን ኣባላት ማእከል ሃገራዊ ኣገልግሎት ሳዋ ክብ ንምባል ናይ ትምህርቲ ዕድላት ብምኽፋት ብዝለዓለ ይስርሓሉ ከም ዘሎ ተሓቢሩ። እቲ መደብ ምስ ቤት ትምህርቲ ዋርሳይ ይከኣሎን ማእከል ሞያዊ ስልጠናታት ሳዋን ብምርዳእ ይትግበር ከም ዘሎ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ገሊጹ። ብ10 ግንቦት ኣብ ዝተኻየደ ናይ ዓመተ 2018 19 ኣካዳሚያዊ ትምህርቲ መዛዘሚ ስነ ስርዓት፣ ኮሎኔል ደበሳይ ነቶም ትሑት ደረጃ ትምህርቲ ዝጸንሖም ኣባላትን ምስ ሲቪል ሰራሕተኛታት ወለዶም ዝነብሩ ህጻናትን እተምህር ናይ መባእታን ማእከላይን ደረጃ ቤት ትምህርቲ ከፊታ፣ ኣብዚ እዋን እዚ ክሳብ ታሽዓይ ክፍሊ ተምህር ከም ዘላ ሓቢሩ። ዳይሬክተር ናይታ ቤት ትምህርቲ መምህር ጀማል ዓብደልቃድር ኣብ ዘቕረቦ ጸብጻብ፣ ኣብዚ ዓመት እዚ ካብ ሻዱሻይ ክሳብ ታሽዓይ ክፍሊ ካብ ዝመሃሩ 117፣ እቶም 110 ናብ ዝቕጽል ደረጃ ከም ዝሓለፉ ብምጥቃስ፣ እቲ ብምትሕብባር መምሃራን ቤት ትምህርቲ ዋርሳይ ይከኣሎን ማእከል ሞያዊ ስልጠናታት ሳዋን ዝካየድ ዘሎ መስርሕ ምምሃርን ምስትምሃርን ኣብ መጻኢ ሚኒስትሪ ትምህርቲ መምሃራን ክምድበሉ ኣዘኻኺሩ። ኣብ መወዳእታ ልዑል ነጥቢ ብምምዝጋብ ጸብለልታ ንዘርኣዩ ተምሃሮ ወረቐት ምስክርን መተባብዒ ሽልማትን ተዓዲሉ። ማሕበር ተራድኦ ናይ ጸባ ከብቲ ንኡስ ዞባ መንደፈራ ኣብ ዝሓለፈ ኣርባዕተ ዓመታት ንዘሰላሰሎ ንጥፈታት ብምግምጋም ንዘለዎ ጸገማት ፍታሕ ንምንዳይ ዝዓለመ ጉባኤ ኣካይዱ ኣሎ። ንጸብጻብ ወኪል ኤረና ሰሚራ መሓመድ ሳልሕ ኣዜብ ብርሃነ ከተቕርቦ እያ። ማሕበር ተራድኦ ናይ ጸባ ከብቲ ንኡስ ዞባ መንደፈራ ብ6 ግንቦት ኣብ ዘካየዶ ጉባኤ፣ ኣብ ዝሓለፉ ኣርባዕተ ዓመታት ብዝተፈላለየ ምኽንያታት ምህርቱ እናነከየ ከም ዝመጸ ገምጊሙ። ኣብቲ ኣብ ከተማ መንደፈራ ዝተኻየደ ጉባኤ፣ ኣቦ ወንበር ማሕበር ኣቶ ከሰተ ስብሃቱ ኣብ ዘቕረቦ ጸብጻብ፣ ብሰንኪ ቀረብ ዝተቓመመ መግቢ እንስሳ፣ መመስርሒ ጸባን ውጽኢቱን፣ ምድኻም ጠለብ ጸባን ኣብ ዕዳጋን ካልኦት ጸገማትን ፍርያቱ ብርኡይ ከም ዘንቆልቆለ ብምሕባር፣ ብሰንኩ ገለ ካብ ኣባላት ማሕበር ጥሪቶም ክሸጡ ከም እተገደዱ ኣብሪሁ። ኣብ 2014 ዓመታዊ እቶት ጸባ ማሕበር 1.3 ሚልዮን ሊትሮ ዝነበረ፣ ኣብ 2018 ናብ 400,000 ሊትሮ ከም ዝወረደ ዝሓበረ ኣቶ ከሰተ፣ ነዚ ምድኻም ንምፍዋስ ዝምልከቶ ኣካል ደገፍ ክገብረሎም ተማሕጺኑ። ተሳተፍቲ ብወገኖም፣ መለሳ መሬት ነቲ ኣብ ልምዓት ሓምላይ መግቢ እንስሳ ከካይድዎ ዝጸንሑ ወፍሪ ከም ዝጸለዎ፣ እዚ ድማ ነቲ ኣብ ቀለብ እንስሳ ከጋጥሞም ዝጸንሐ ሕጽረት ከም ዘጋደዶ፣ ከምኡውን ሕጽረት መድሃኒትን ምድኻም ጠለብ ዕዳጋ ጸባን ንንጥፈታቶም ካብ ዝሃሰዩ ረቋሒታት ምዃኖም ብምግላጽ፣ ነዚ ንምፍታሕ ተበግሶታት ክውሰድ ኣተሓሳሲቦም። ሓላፊ ሃብቲ እንስሳ ዞባ ደቡብ ዶክተር ዑቕባዝጊ ክፍለ ብግድኡ፣ ኣብቲ ዞባ ብሰንኪ ሕጽረት ዝተቓመመ መግቢ ቁጽሪ ናይ ጸባ ከብቲ የንቆልቁል ከም ዘሎ፣ እዚ ኸኣ ንፍርያት ጸባ ብኣሉታ ጸልይዎ ከም ዘሎ ብምጥቃስ፣ ነዚ ሽግር እዚ ንምፍታሕ ሓባራዊ ጻዕሪ ከም ዘድሊ ገሊጹ። ኣካያዲ ስራሕ ንኡስ ዞባ መንደፈራ ኣቶ ተስፋይ ጸጋይ ድማ፣ ኣባላት ማሕበር ንዘለዎም ሕጽረታትን ጸገማትን ኣለልዮም ንምፍትሑ ብውህደት ክሰርሑ ብምትሕስሳብ፣ ምምሕዳር ንኡስ ዞባ ኣፍራይነት ማሕበር ንምሕያል ዓቕሙ ዘፍቀዶ ክደጋገፍ ምዃኑ ኣረጋጊጹ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ እዕድም። ድሕሪ ምእላይ ፕሬዚደንት ኣልበሽር ዝቖመ መሰጋገሪ ወተሃደራዊ ባይቶ ንምስግጋር ስልጣን ናብ ሲቪላዊ ምሕደራ ብዝምልከት ዛጊት ምስቶም ኣብ ኣፍደገ ቀጽሪ ሚኒስትሪ ምክልኻል ብምዃን ንናጽነትን ለውጥን ዝጽውዑ ዘለዉ ሓይልታት ኣብ ምርድዳእ ክበጽሕ ኣይከኣለን። ንፕሬዚደንት ኣልበሽር ካብ ስልጣን ንምእላይ ብዝተኻየደ ህዝባዊ ተቓውሞታት ካብ ዝወደቡ ቀንዲ ጉጅለታት ምዃኑ ዝጥቀስ ማሕበር ሞያውያን ሱዳን ኣብ ዘውጽኦ መግለጺ፣ መሰጋገሪ ወተሃደራዊ ባይቶ ንመስርሕ ምስግጋር ናብ ሲቪላዊ ምሕደራ ክውን ንምግባር ድሉው ምስ ዘይከውን፣ ነቲ ተግባር ከም ወተሃደራዊ ዕልዋ ብምቑጻር ኣንጻሩ ዝቐንዐ ሰላማዊ ህዝባዊ ተቓውሞታት ክካየድ ክጽውዕ ምዃኑ ኣጠንቂቑ ኣሎ። እቲ መሰጋገሪ ወተሃደራዊ ባይቶ ብወገኑ ኣብ ዘውጽኦ መግለጺ፣ ምስ ወከልቲ ህዝቢ ቀጥታዊ ዝርርብ ይካየድ ከም ዘሎ፣ ዛጊት ድማ ነቲ ናይ ምስግጋር እዋን ዝምልከት ልዕሊ 170 ሓሳባት ብጽሑፍ ከም እተቐበለ ብምሕባር፣ እቲ ተጀሚሩ ዘሎ ዘተን ምልውዋጥ ሓሳባትን ፍረ ምስ ዘይርከቦ ግን ኣብ ውሽጢ ሽዱሽተ ኣዋርሕ ምርጫ ክካየድ ከም ዝኽእል እዩ ኣሚቱ ዘሎ። እንተኾነ ግን፣ እዚ ናይ ግዜ ገደብ ነዊሕ ምዃኑ ዝገለጹ ሓይልታት ናጽነትን ለውጥን፣ ስልጣን ኣብ ዝሓጸረ እዋን ሲቪላዊ መንግስቲ ክርከብ ዘቕረብዎ ዘለዉ ጠለብ ክኽበር ይጽውዑ ኣለዉ። ፕሬዚደንት ሱዳን ነበር ዑመር ኣልበሽር ንኣዋርሕ ድሕሪ ዝቐጸለ ሰፊሕ ህዝባዊ ተቓውሞ፣ ብሓይልታት ምክልኻል ናይታ ሃገር ካብ ስልጣኑ ክእለ ክግደድ እንከሎ፣ ኣብቲ እዋን እቲ ዝቖመ መሰጋገሪ ወተሃደራዊ ባይቶ እዩ ነታ ሃገር ዝመርሓ ዘሎ። ኢራን ኣብ ወሽመጥ ዓረብ ፈጢራቶ ንዘላ ስግኣት ንምምካት ዘኽእል ተወሳኺ ወተሃደራዊ ሓይልን ኣጽዋርን ናብቲ ዞባ ከም ዘዋፈረ ሚኒስትሪ ምክልኻል ኣሜሪካ ማለት ፔንታጎን ኣፍሊጡ። ድሮ ነፈርቲ ኲናት እትስከም ዓርሞሸሽ መርከብ ናብ ወሽመጥ ሆርሙዝ ከም እተላእኸት፣ ተወሳኺት መርከብ ኲናት እውን ከም እትጽንበራ ዝሓበረ ፔንታጎን፣ ብB-52 ዝተባህላ ዓበይቲ ደብደብቲ ነፈርቲ እውን ኣብ ቀጠር ኣብ ዝርከብ መዓስከር ሓይሊ ኣየር ዓሪደን ምህላወን ገሊጹ። ብዘይካዚ ብፓትሪዮስ ዝጽዋዕ ተወሳኺ ጸረ ሚሳይል ስትራቴጂካዊ ኣጽዋር እውን ናብ ሃገራት ወሽመጥ ተዋፊሩ ከም ዘሎ ፔንታጎን ኣነጺሩ ኣሎ። ግዝያዊ ጸሓፊ ምክልኻል ኣሜሪካ ፓትሪክ ሻንሃን ብ10 ግንቦት ኣብ ዝሃቦ መግለጺ፣ እቲ ስጉምቲ ከም መልሰ ግብሪ ናይቲ ኢራን ኣብ ልዕሊ ረብሓታት ሃገሩ ፈጢራቶ ዘላ ጸጥታዊ ስግኣት ከም እትወስዶ እዩ ገሊጹ። ምምሕዳር ፕሬዚደንት ትራምፕ ነቲ ተፈጢሩ ኣሎ ዝበሎ ጸጥታዊ ስግኣት ግና ብንጹር ኣይገለጾን። መንግስቲ ኢራን ካብ ዘውጽኦ መግለጺ፣ ዕላማ ናይቲ ወተሃደራዊ ምንቅስቓስ ኣሜሪካ ኣብ ልዕሊ ህዝብን መንግስትን ኢራን ስነ ኣእምሮኣዊ ኲናት ንምክያድ ምዃኑ ብምግላጽ ኮኒኑ ኣሎ። ብዘይካዚ፣ ማዕከናት ዜና ኢራን ንገለ ላዕለዎት ሰብ መዚ ናይታ ሃገር ብምጥቃስ፣ ኢራን ነቲ ኣብ ወሰናስን ዶባታን ማያዊ ግዝኣታን ዓስኪሩ ዝርከብ ወተሃደራዊ ሓይሊ ኣሜሪካ ናይ ምድምሳስ ዓቕሚ ከም ዘለዋ የጋውሓ ኣለዋ። ኣሜሪካ ኣብ ፑንትላንድ ሶማል ብዘካየደቶ መጥቃዕቲ ኣየር ብውሕዱ 13 ዕጡቓት ኣባላት ሽበራዊ ጉጅለ ዳዕሽ ከም እተቐትሉ ሚኒስተር ምክልኻል ኣሜሪካ ማለት ፔንታጎን ብ10 ግንቦት ኣፍሊጡ። በቲ ብ8 ግንቦት ዝተኻየደ መጥቃዕቲ ኣብ እምባታት ጎሊስ ንዝርከብ መዓስከር ናይቲ ሽበራዊ ሓይሊ ዕላማ ዝገበረ ምንባሩ ዝሓበረ ፔንታጎን፣ ቁጽሮም ብልክዕ ዘይተገልጸ ከም ዝቖሰለ እውን ገሊጹ ኣሎ። ኣብ ሶማል ኣብ ልዕሊ ዝንቀሳቐሱ ሽበራውያን ዘካየዶ መጥቃዕቲ ኣየር ኣሓይሉ ዝርከብ ሰራዊት ኣሜሪካ፣ ኣብ ዝሓለፈ ወርሒ ሚያዝያ ንምኽትል መራሒ ጨንፈር ዳዕሽ ኣብ ሶማል ብመጥቃዕቲ ሰብ ኣልቦ ነፈርቲ ከም ዝቐተሎ ምግላጹ እዩ ዝግለጽ። ብመሰረት ጸብጻባት ፔንታጎን፣ ኣብ ዝሓለፈ 2 ዓመታት ጥራይ ብዝተኻየደ መጥቃዕቲ ነፈርትን ኲናትን ሰብ ኣልቦ ነፈርትን ኣሜሪካ ልዕሊ 800 ሽበራውያን ተቐቲሎም ኣለዉ። ኣብ 2018 ኣብ ዝተፈላለየ ኩርናዓት ዓለም ብዝተኻየደ ግጭት ሕድሕድ፣ ኲናትን መጥቃዕትታት ሽበራውያንን ልዕሊ 41.3 ሚልዮን ሰባት ግዳይ ምምዝባል ከም ዝኾኑ ሕቡራት ሃገራት ኣብ ዘውጽኦ መግለጺ ኣፍሊጡ። ልዕሊ ክልተ ሲሶ ካብቶም ግዳያት ኣብ ሶርያ፣ ኮሎምቢያን ሶማልያን ዝርከበአን 10 ሃገራት ብዝተኻየደ ዕጥቃዊ ግጭት ከም ዝተመዛበሉ ምዃኖም እቲ ጸብጻብ ኣነጺሩ። ብዘይካዚ፣ ብሰንኪ ተመሳሳሊ ሰብ ሰርሖ ሽበራት ልዕሊ 25.4 ሚልዮን ሰባት ኣደዳ ስደት ብምዃን፣ መብዛሕትኦም ኣብ መዓስከራት ስደተኛታት ሕቡራት ሃገራት ክዕቆቡ ተገዲዶም ከም ዝርከቡ ጸብጻብ ሕቡራት ሃገራት ኣነጺሩ። እዚ ኣሃዝ እዚ ምስቶም ብባህርያዊ ሓደጋታት ዝተመዛበሉ 17.2 ሚልዮን ሰባት ክነጻጸር እንከሎ፣ ሰብ ሰርሖ ሓደጋታት ካብ ባህርያዊ ሓደጋታት ንላዕሊ ከቢድ ሰብኣዊ ክሳራታት የውርዱ ከም ዘለዉ ዘመልክት ምዃኑ ሕቡራት ሃገራት ኣነጺሩ። ኣብ መወዳእታ፣ ዝምድና ኣሜሪካን ቻይናን ተፈጢሩ ብዘሎ ንግዳዊ ምትፍናን ዝጽሎ ከም ዘይኮነ፣ ነቲ ዝተኸስተ ፍልልያት ንምፍታሕ ዝካየድ ርክብ ላዕለዎት ክልተ ወከልቲ ሃገራት ድማ ክቕጽል ምዃኑ ፕሬዚደንት ትራምፕ 11 ግንቦት ኣብ ዝሃቦ መግለጺ ሓቢሩ። ፕሬዚደንት ትራምፕ ንግዳዊ ፍልልያት ንምእላይ ኣብ ሓደ ስምምዕ ክብጻሕ ኣቐሚጦ ዝነበረ ናይ ግዜ ገደብ ትማሊ 10 ግንቦት ድሕሪ ምሕላፉ፣ ኣብ ዝተወሰነ ዓይነታት እታው ንብረት ቻይና ተወሲኑ ንዝጸንሐ ናይ 10 ሚእታዊት ቀረጽ እታው ናብ 25 ሚእታዊት ክብ ከም ዘበሎ ይፍለጥ። ቻይና ብወገና ንስጉምቲ ምምሕዳር ፕሬዚደንት ትራምፕ ብምኹናን ተመጣጣኒ መልሰ ግብሪ ከም እትህበሉ እያ ሓቢራ ዘላ። በዚ ድማ ንግዳዊ ምትፍናን ክልቲኤን ሃገራት ክዓርግ ከም ዝኽእል እዩ ክግለጽ ጸኒሑ። መንግስቲ ቻይና ኣብ ዘውጽኦ መግለጺ፣ እቲ ብ9ን 10ን ግንቦት ኣብ ከተማ ዋሽንግተን ዝተኻየደ ርክብ ወከልቲ ክልቲኤን ሃገራት ቅኑዕን ሃናጽን ምንባሩ ብምምልካት፣ ኣብ ቤጂንግ ዝካየድ ዘሎ ርክብ ክቕጽል ምዃኑ እዩ ኣፍሊጡ። ንግዳዊ ምትፍናን ኣሜሪካን ቻይናን ብቐንዱ ንቁጠባ ክልቲኤን ሃገራት ዝጸሉ እኳ እንተኾነ፣ ንኣህጉራዊ ቁጠባዊ ምንቅስቓስ እውን ብኣሉታ ጸልይዎ ከም ዘሎ ይሕበር። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ። 发展的良好态势，信心和预期尤为重要。 ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣብ ንኡስ ዞባ መንደፈራ ናይ ሕጊ ኩዕሶ እግሪ ብዝምልከት ናይ ሓደ መዓልቲ ስልጠና ተዋሂቡ። ኣብ ዞባ ደቡብ ንኡስ ዞባ መንደፈራ ብኮሚሽን ስፖርት ናይቲ ንኡስ ዞባ ዝተወደበ ኣብ ኩዕሶ እግሪ ንዘጋጥም ዝነበረ ቴክኒካዊ ጸገማት ንምፍታሕ ዝሕግዝ ስልጠና ንተጻወትቲ ኩዕሶ እግሪ ቀዳማይን ካልኣይን ዲቪዥን ብኢንተርናሽናል ዳኛ የማነ ኣስፋሃን ብኢንስትራክተር ሕጉሽ መሓመድ ብርሃን ናይ ሓደ መዓልቲ ስልጠና ጌም ኦፍ ሎው ማለት ሕጊ ኩዕሶ እግሪ ተዋሂቡ። ከም ዝዝከር እዚ ስልጠና እዚ ዝሓለፈ ዓመት ንሕርይቲ ጋንታ ኩዕሶ እግሪ ዞባ ደቡብ ተዋሂቡ ከም ዝነበረ ዝፍለጥ ኮይኑ ኣብ ተጻወትቲ እውን ርኡይ ለውጢ ከም ዘምጸ ይሕበር። እዚ ናይ ሕጂ ድማ ነቲ ዝነበረ ኣፍልጦ ዝድርዕን ከምኡ እውን ነቲ ኣብ መንጎ ተጻወትትን ደያኑን ኣሰልጠንትን ዘጋጥም ዝነበረ ዓብን ንእሽቶን ዘይምርድዳእን ሃጓፋትን ከመይ ጌርካ ትፈትሖ ካልእን ዘጠቓለለ ትምህርቲ እዩ ነይሩ። ኣብቲ ስልጠና ዝተሳተፉ 65 ተጻወትቲ ናይ ክልቲኡ ዲቪዥናት ነቲ ብቴሌቪዥን ማለት ስክሪን ዝተሰነየ ክልሰ ሓሳባዊ ዝቐሰምዎ ትምህርቲ ዝምልከት ዘይተረድኦም ሕቶታት ኣቕሪቦም በቶም ስልጠና ዝሃብዎም መምሃራን ድማ መልሲ ተዋሂብዎም እዩ። ኣብ መወዳእታ ናይቲ ትምህርቲ ብዓቢኡ ተጻወትቲ ምስ ዓለም ለኻዊ ሕግታት ኩዕሶ እግሪ ተላልዮም ጸወትኦም ብስነ ምግባራዊ መገዲ ከካይዱ ዝሕግዝ ከም ዝኾነ ተገሊጹ። ኣብ መወዳእታ ነቶም ስልጠና ዝሃቡ ናይ ውሽጢ ሃገር ክኢላታት ብሓለፍቲ ፌደሬሽን ኩዕሶ እግሪ ንኡስ ዞባ መንደፈራ ልዑል ምስጋና ቀሪብሎም። እዚ ስልጠና እዚ እንተተኻኢሉ ከም መደብ ተታሒዙ ቀጻሊ ክወሃብ ድማ ተላብዮም። ካብ ዜና ዞባ ደቡብ ከይወጻና፣ ኣብ ከተማ ዓዲ ቀይሕ ብምኽንያት መበል 28 ዓመት በዓል ናጽነት ኣብ መንጎ ኣርባዕተ ምምሕዳራት ናይቲ ከተማ ግጥማት ኩዕሶ እግሪ ይካየድ ኣሎ። ብሓፈሻ ተኻይዱ ኣብ ዘሎ ጸወታት ካብ ቀዳማይ ዲቪዥን ጋንታ ሃዳሙ ንጋንታ ዑናብር 1-0 ክትረትዓ እንከላ፣ ጋንታ ካልኣይ ዲቪዥን ዝኾነት ሓይነባ ድማ ንመዘና ሕሸምለ ብፎርፋይት ስዒራታ። እዚ ኣርባዕተ ምምሕዳራት ከተማ ዝጻወትኦ ዘለዋ ግጥማት ኩዕሶ እግሪ ኣርባዕተ ጋንታት ቀዳማይ ዲቪዥን ብተመሳሳሊ ናይ ካልኣይ ዲቪዥን ንሓደ ዙርያ ዝኸይድ ጸወታት ተሰሪዕለን ምህላው ተፈሊጡ። እዚ ብምኽንያት በዓል ናጽነት ዝካየድ ዘሎ ግጥማት ክሳብ 19 ግንቦት ክቕጽል ምዃኑ ኮሚሽን ስፖርት ናይቲ ንኡስ ዞባ ገሊጹ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።